ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ዓርቢ 14 ጥቅምቲ 2022 እዩ። ምክትታልኩም ብኽብሪ ንዕድም። ኣብ ዜና ድማ ኣሜሪካ ትርከበን ሓሙሽተ ሃገራት መንግስቲ ኤርትራ ሰራዊቱ ካብ ሰሜን ኢትዮጵያ ከውጽእ ጸዊዐን፣ ኤርትራ ንጎበጣ ኣርባዕተ ዞባታት ዩክሬን ብሩስያ ዝኹንን ናይ ደገፍ ድምጺ ካብ ምሃብ ስሒባ፣ ኣብ ኢትዮጵያ ክልል ቤንሻንጉል ኣመሓዳሪ ከባቢ ዝርከቦም ሽዱሽተ ሰባት ብዕጡቓት ተቐቲሎም ዝብሉ ዝርዝሮም ከነስዕበልኩም ኢና። ምሳና ጽንሑ። هذه إذاعة إرنا. ዜና ብዝርዝር። ኣሜሪካ፣ ኣውስትራልያ፣ ዴንማርክ፣ ጀርመን፣ ኔዘርላንድስን ብሪጣንያን ሰራዊት ኤርትራ ካብ ሰሜን ኢትዮጵያ ክወጽእ ሓባራዊ ጻውዒት ኣቕሪበን። እተን ሃገራት ኣብቲ ብ12 ጥቅምቲ ዘቕረበኦ ሓባራዊ ጻውዒት፣ መንግስቲ ኢትዮጵያን ሓይልታት ትግራይን ተጻብኦታት ብምውጋድ ነባሪ ፍታሕ ከምጽእ ናብ ዝኽእል ብሕብረት ኣፍሪቃ ናብ ዝተማእከለ ዘተ ከቋምቱ ተማሕጺነን። እቲ ጻውዒት ህጹጽ ሰብኣዊ ሓገዝ ናብ ዘድልዮ ህዝቢ ሰሜን ኢትዮጵያ ረድኤት ንምብጻሕ ክልቲኦም ወገናት ዕንቅፋት ካብ ምዃን ክቕጠቡ ተላብዩ። ሰራዊት ኢትዮጵያን ኤርትራን ሓይልታት ትግራይ ከምኡ ድማ ከም ፋኖ ዝኣመሰሉ ሚሊሻታት ኣምሓራ ምግሃስ ሰብኣዊ መሰላት ከም ዝፈጸሙ ዘረጋግጽ ጸብጻብ ክኢላታት ኮሚሽን ሰብኣዊ መሰላት ሕቡራት ሃገራት ከም ዘሎ ዘመልከተ እቲ ጻውዒት፣ ዝቕጽል ዘሎ ኲናት ነዚ ዘጋድድ እዩ ክብል ኣስሚሩሉ። ኣብ መወዳእታ ድማ ኣብ ልዕሊ ሲቪላውያን ዝፍጸም ዘሎ ጎነጽ ኮኒኑ። ሩስያ ንኣርባዕተ ዞባታት ዩክሬን ጎቢጣ ኣካላ ክትገብረን ዝወሰደቶ ስጉምቲ ዝኹንን ውሳኔ ሓፈሻዊ ጉባኤ ሕቡራት ሃገራት ናይ 143 መንግስታት ናይ ደገፍ ድምጺ ረኺቡ። እቲ ብ13 ጥቅምቲ ዝተዋህበ ውሳኔ፣ መሓዙት ሩስያ ዝኾና ቤላሩስን ሶርያን፣ ከምኡ ድማ ኣብ ዝኾነ ጉዳይ ኣንጻር ምዕራባዊ ውሳኔታት ደው ዝብላ ሰሜን ኮርያን ኒኮራጓን ክቃወምኦ እንከለዋ፣ ኤርትራ ግና ድምጺ ካብ ምሃብ እያ ስሒባ። ምስ ኤርትራ ድምጸን ካብ ምሃብ ዝተቖጠባ ሃገራት 35 ኮይነን፣ ከም ኢትዮጵያ፣ ኡጋንዳ፣ ኮንጎ ብራዛቪል፣ ቻይናን ህንድን ይርከበን። ኤርትራ ኣቐዲማ እውን ሩስያ ኣብ ልዕሊ ዩክሬን ዝፈጸመቶ መጥቃዕቲ ንምኹናን ብሕቡራት ሃገራት ዝቐረበ እማመ ናይ ተቓውሞ ድምጺ ምሃባ ይዝከር። ኣብ ኢትዮጵያ ክልል ቤንሻንጉል ዞባ መተከል ዕጡቓት ብዝኸፈትዎ መጥቃዕቲ ኣመሓዳሪ ከባቢ ዝርከቦም ሽዱሽተ ሰባት ከም ዝተቐትሉ ዶቸ ቬለ ንምንጭታቱ ካብቲ ከባቢ ምጥቃስ ሓቢሩ። ካብቶም ብሰሉስ 11 ጥቅምቲ ኣብ ዝተኻየደ መጥቃዕቲ ዝተቐትሉ ሓደ ኣመሓዳሪ ከባቢ ማንዱራ ሄስ ሂንጮ ክኸውን እንከሎ፣ እቶም ኣርባዕተ ድማ ኣባላት ሰራዊት ምዃኖም እዩ ተመልኪቱ። እቲ ኣመሓዳሪ ምስ ኣባላት ሰራዊት ብምዃን ኣብቲ ከባቢ ብመኪና እናተጓዕዘ እንከሎ እዩ ብዕጡቓት ሃንደበታዊ መጥቃዕቲ ተኸፊቱሎም። ካልኦት ኣርባዕተ እውን ቆሲሎም ኣለዉ። ኣብ ክልል ቤንሻንጉል ብፍላይ ዞባ መተከል ተደጋጋሚ እዋን ምፍራስ ጸጥታ ክረአ ከም ዝጸንሐ ዝፍለጥ ኮይኑ፣ ተዛማዲ ጸጥታ ምስ ሰፈነ ካብን ናብን እቲ ዞባ ዘእቱ መንገድታት ክኽፈት ኣብ ዝጀመረሉ እዋን ድማ እዩ ቅትለት ናይዚ ኣመሓዳርን ኣባላት ሰራዊትን ዝግለጽ ዘሎ። ምስ ደቡብ ሱዳን ዘዳውብ ቤንሻንጉል ምስ ግብጽን ሱዳንን ዘሰሓሕብ ዘሎ ዲጋ ተሃድሶ ዝርከበሉ ክልል ኮይኑ፣ ሓደ ካብ ተኣፋፊ ጸጥታ ዘለዎ ከባቢታት ኢትዮጵያ እዩ። ክቡራት ሰማዕትና፣ ዜና ተዛዚሙ ኣሎ።